ሰላም ክቡራት ተከታተልቲ ዩቲዩብ ቻነል ሲነማ ሰመረ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና ንምክትታልኩም ብክብሪ ንዕድም። ጽባሕ ቀዳም ግጥማት ኩዕሶ እግሪ ዓዲ እንግሊዝ ብናይ ኤፍ ኤ ካብ ፀወታታቱ ቀፂሉ ክውዕል እዮም። ኣቐዲሙ ካብ ሰላሰል ፀወታታት ድማ ክለብ በርንለይ ንክለብ ፔተርቦሮሂ እንጊና ተካይዶ ፀወታት ናይቲ ሰዓት ዝዓበየ ፀወታ እዩ። ብዘይካዚ ሮችዳል ኣንጻር ኒውካስል፣ ብራይተር ኣንጻር ሸፊልድ ወንስተይ፣ ፉልሃም ኣንጻር ኣስቶንቪላ፣ ሳውዝሃምፕተን ኣንጻር ሃዘርስፊልድ፣ በርማውዝ ድማ ኣንጻር ሉቶን ታውን፣ ሌስተር ኣንጻር ዊጋን፣ ማንቸስተር ሲቲ ኣንጻር ፖርት ባሌም ምሸት ድማ ዝዓበየ ፀወታ ናይ ሰሙን እዚ ኣብ መንጎ ክለባት ወልቭስን ማን ዩናይትድን ክካየድ እዩም። እዚ ኣብ ስታድዮም ሞሊኔክስ ዝካየድ ፀወታ ክልተን ክለባት ኣብ ዝሓለፈ ፀወተን ስዕረት ኣመዝጊበን ናብ ፀወታ ካኣቶም ብዘይካዚ ን10ራይ ግዜአንን ኣብ ኤፍ ኤ ካፕ ክረኸቦም። ፖርቱጋላዊ ዓላሚ ክለብ ወልቭስ ኑኖ ስፒሪቶ ሳንቶስ ንወልቭስ ሒዙ ኣንጻር ሬድ ዴቪልስ ዘካየዱ 4 ፀወታታት ስዕረት ዝበሃል ኣየመዝግብን ዘሎም ኣብ 2 ዓወት ኣብ 2 ድማ ማዕረ ተፈላለዩ። ማን ዩናይትድ ኣብ ዝሓለፈ 9 ተኸታታሊ ዓመት ኤፍ ኤ ካብ ቅድሚ ሳልሳይ ዙርያ ሓንሳብ ጥራያ ክትግለፍ ክኢላ ቪደቪድ ሞየስ ኣብ ትዕለመሉ ዝነበረት 2013 2014 ጥራያ ካብ ሳልሳይ ዙርያ ከይሓለፈት ዝተገለፈት። ክለባት ናፖሊን ኣያክስን ንወዲ 32 ዓመት ቤልጂማዊ ተኸላኸሊ ክለብ ቶተንሃም ዣን ቨርቶንገን ንምግዛእ ናብታ ክለብ ወግዓዊ ሕቶ ከም ዘቕረባ ካብታ ክለብ ዝወፀ ዜና ሓቢሮም። እንግሊዛዊት ክለብ ኣስቶንቪላ ነቲ ኣብ ቸልሲ ቦታ ስኢኑ ዝርከብ ፈረንሳዊ ኦሊቨር ጅሩድ ንምፍራም ድሌታት ከም ዘለዋ ካብታ ክለብ ዝወፀ ሓበሬታ ኣነፂሮም። እዛ ክለብ ቀዳማይ ኣጥቃዓያ ብራዚላዊ ዌስሊ ብማህረምቲ ንንውሕ ዝበለ እዋን ክትከስሮ ከም ምዃነ መጠን ንቦትኡ ዝትክእ ተፃወታይ ሃሶው ኣብ ምባል ከም ትርከብ ይፍለጥ። በዚ ድማ እዛ ክለብ ነዚ ኣብ ቸልሲ ብላምፓር ተመራፂ ክኸውን ዘይከኣለ ዕውት ዋንጫ ዓለም ፈረንሳዊ ኦሊቬ ጅሩድ ንምፍራም ባህጊ የሕዲራ ዘላ። ኣብ ሃደን ኢጣልያዊ ተፃዋታይ ጁቬንቱስ ዳንኤል ሩጋኒ ኣትያ ትርከብ እንግሊዛዊት ክለብ ሌስተር ሲቲ ልዕሊ ክለብ ኣርሰናል ፀብለል ምባል ንሩጋኒ ንምውናን ዝለዓለ ተኽእሎ ሒዛ ከም ዘላ ተገሊጹም። ኣብ ጁቬንቱስ ተመራፂ ዘይኮነ ዳንኤል ሩጋኒ ምስ ምምፃእ ሆላንዳዊ ማትያስ ዘሊኽ ቦታ ብምስኣኑ ካብታ ክለብ ክወፅእ ከም ዝደሊ ወግዒ ይፍለጥ። እንግሊዛዊት ክለብ ማንቸስተር ሲቲ ንወሳኒ ተኸላኸላያ ብራዚላዊ ፈርናንዲኖ ኣብ ክራማት ዘብቅዕ ውዕሉ ከተናውሓሉ መደብ ከም ዘለዋ ስካይ ስፖርት ገሊጻ። እዚ ኣብ 2013 ካብ ሻክታር ዶነትስክ ናብ ሲቲዘን ዝተምርሐ ወዲ 35 ዓመት ብራዚላዊ ምስታ ክለብ 3 ሳዕ ፕሪምየር ሊግ፣ ሓንቲ ኤፍ ኤ ካፕ፣ 4 ግዜ ድማ ሊግ ካፕ ምዕዋቱ ይፍለጥ። ምስ ኢጣልያዊት ክለብ ሮማ ብልቓሕ ኣብ ምፅዋት ዝርከብ ተፃዋታይ ክለብ ማን ዩናይትድ ክሪስ ሲሞሊን ምስታ ክለብ ሕጉስ ብምህላው ንወከልቱ ናይ ልቓሕ ውዕሉ ናብ ቀዋሚ ክሰጋገረሉ ምሕታቱ ኮሬሮ ደሎ ስፖርቶ ገሊጻ። ከምዝፍለጥ ምስ ምምፃእ ሃሪ ማጓየር ናብ ማን ዩናይትድ ክሪስ ሲሞሊን ብልቓሕ ናብ ክለብ ሮማ ከም ተሰጋገረን ምስዛ ኢጣልያዊት ክለብ ብሉፅ ብቕዓት ብምንፅበራቁ ይፍለጥ። በዚ መሰረት ክለብ ሮማ ንማን ዩናይትድ 13 ሚልዮን ኤሮ ብምኽፋል ንሲሞሊን ዋንነታ ክትገብሮ ድሌት ከም ዘለዋ ይግለጽ ኣሎ። ብዘይካዚ ክለባት ኣርሰናል፣ ጁቬንቱስ ከምኡውን ኢንተር ሚላን ነዚ ወዲ 30 ዓመት ተኸላኸሊ ንምውናን ድሌት ከም ዘለዎን ይፍለጥ። እንግሊዛዊት ክለብ ኣስቶን ቪላ ንክለባት ማን ዩናይትድን ቶተንሃምን ዝቐንዐ መጠንቀቕታ ሰዲዳ ኣላ። እዛ ሓንቲ ካብ ታሪካውያን ክለባት ዓዲ እንግሊዝ ዝኾነት ክለብ እዘን ተጠቕሳ ክለባት ሓለቓ ጋንታ ጃክ ግሪሊሽ ናብ መሳርዕን ምፅምባር ይሰርሓ ምህላውን ይኹን እምበር ቪላ ነዚ ወዲ 24 ዓመት ብሉፅ ተፃወታያ ከምዘይትሸጡያ ገሊጻ ዘላ። ከምዝፍለጥ ሓለቓ ጋንታ ብሉፅ ፕላይ ሜከርን ኣስቶን ቪላ ጃክ ግሪሊሽ ሎሚ ዓመት ኣብ ዘካየዶም 21 ፀወታታት 14 ኣስዋፅኦ ንምሸቶ ምግባር 8 ሸቶታት ድማ ብሽቡ ምምዝጋብ ን6 ንሸቶ ዝኾና ኳዓሳሱ ድማ ምብርካቱ ይፍለጥ። በዚ መሰረት ድማ ጃክ ግሪሊሽ ፃውዒት ናይታ ብጋሪስ ሳውስጌት እትዕለም ዘላ ሃገራዊት ጋንታ እንግሊዝ ከም ዝረኸበውን ተፈሊጡሎም። ፖል ፖግባ መጥባሕቲ ገይሮም እዚ ኣብ እግሩ ብሓሙስ መጥባሕቲ ዝገበረ ኣካፋሊ ማእከል ሜዳ ማንቸስተር ዩናይትድ ጋንቱ ኣንጻር ዋትፎርድን ኒውካስልን ኣብ ዝገበሮ ተግጥም እናተቐንዘወ ከም ተፃወተን ሕጂ ድማ 6 ኣዋርሒ ካብ ፀወታ ከም ዝደለ ተገሊጹሎም። ኣብ ክለቡ ዘሎ ኣበርክቶ ኣተሓሳሳቢ ካብ ዝኸውን ነዊሕ እኳ እንተገብረ ሰሙናዊ ክፍሊቱ ኣበርክቶ ንኽመሓይሽ ከም ዝግድዶ ይዝረብ።
እዚ ኣብ ናሓሲ 2016 ብ105 ሚሊዮን ኤሮን 5 ሚሊዮን ቦናስን ካብ ኢጣልያዊት ክለብ ጁቬንቱስ ናብ ማንቸስተር ዩናይትድ ተሰጋገረ ፈረንሳዊ ኣከፋፋሊ ማእከል ሜዳ ሰሙናዊ 290,000 እናተኸፍሎ እዩ ክስጋብ መወዳእታ 2021 ዘፅንሕ ውዕል ከም ዘሎ ዝፍለጥ። ብዙሕ ዘይንዛረበሉ ጉዳያት ኣሎም። ንሱ ከዓ ጸሊም ሕብሪ ዘለካ እንትኮንካ ዋጋኻ ይሕስርዎም ከም ፍሉይ ድማ ትርአም። ነዚ ናይ ምልዋጥ ኩላትና ሓላፍነት ኣለና። ቅድሚ 2 ዓመት ማለት ድሕሪ ምዝዛም ዋንጫ ኤሮፓ ምስ ሓንቲ ስማ ክጠቕሳ ዘይደሊ ጋንታ ኣብ ዝርርብ ነርና ኢና። እቲ ዝርርብ ሓውሲ ምስ ፅኢሩ ነይሩ። ሽዑ እቲ ናይ ስፖርት ዳይረክተር ወኪል ኣብዚ ጸሊም ሓላ ውልዳት ዝተሓላለኸ እዩ ኢለኒ። ኣነ ግን ሕጉስ እየ፣ ምክንያቱ ምክንያት ዘይመድለዮም ሕማቕ ሓላ ውልዳት ኮይነ ዘይኮኑስ ጸሊም ብምዃነ እዩ። እዚ ነገር እዚ ፍሉይ እዩ፣ ኣነ ኸዓ ክቆፃፀሮ ኣይክእልን እየ። ኣነ ብጽልመይ ብኣፍሪቃውነተይን ኣዝየ ዝሕበንን ዝኾርዕን፣ ኣፍሪቃ ድማ ምስዝ ኩሉ ዘለዋ ሽግር እታ ዝበለፀት ክፍሊ ዓለምናያ ክብል ብሰንኪ ሕብሪ ቆርበቱ ከም ተነፅገ ሓላ ውልዳት ሆላንዳዊት ክለብ ኣያክስ ኣንድሬ ኦናን ብመንገዲ ኦኔዜ ሞንድያል ገሊጾም። ኮሚቴ ፕሪምየር ሊግ እንግሊዝ ሕፅያት ንብሉፅ ተፃዋታይ ናይ ወርሒ ተሓሳስ ኣስማቶም ረቒሑሎም። እዞም 8 ኣብዛ ዝሓለፈት ወርሒ ብዘርኣይዎ ብሉፅ ብቕዓት ንስልማት ተሓፂኦም ዘለዉ እዞም ዝስዕብ እዮም። ኣሌክሳንደር ኣርሎን ካብ ሊቨርፑል፣ ቦንድያ ካብ ኖርዊች፣ ዶሚኒክ ካልቨርት ካዊን ካብ ኤቨርቶን፣ ኬቨን ደብሩይኒ ካብ ማንቸስተር ሲቲ፣ ቬን ፎስተር ካብ ዋትፎርድ፣ ዳኒ ኢንግስ ካብ ሳውዝሃምፕተን፣ ኣዳማ ትራወሬ ካብ ወልቨርሃምፕተን፣ ጂሚ ቫርዲ ካብ ሌስተር ሲቲ። ብሴካዚ እዚ ኮሚቴ ንብሉፅ ዓላሚ ወርሒ ተሓሳስ እውን 3 ዓለምቲ ረቑሑሎም። ጆርጎን ክሎፕ ካብ ሊቨርፑል፣ ኦሊገነር ሾልሻየር ካብ ማንቸስተር ዩናይትድ፣ ፐርሰን ካብ ዋትፎርድ እዮም ተረቑሖም ዘለዉ። ዝኽበርኩም ተዓዘብትና፣ ካብዞም ዝስዕቡ ዝገለፅናልኩም ተፃወትን ኣሰልጠንትን ብወገንኩም ንወርሒ ተሓሳስ ዝበለፀ ተፃወታይ ወይ እውን ዝበለፀ ኣሰልጣኒ መን ይዕወተላ ትብሎም? ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በቢዘለናዮ ሰላምን ጥዕናን።